شالوم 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 بيتسب እግዚአብሔር አምላክ ሰላም ጸጋ ማሕረትና ክርስቶስ ምስኩልኩም አን ሐኹም ሰላህ ዲኒ ሎም ድማ ነዝ መዓልት ዝኸውን ህይወት ቃል ሐቢርና ክንካፈሊና ሎም እንካፈሎ ቃል በምስጋና ናይ ክብሪ ህይወት መንባር ዝብል በምስጋና ናይ ክብሪ ህይወት መንባር ካብታ ሓደ ናይ ክብሪ ህይወት ኣብ ህይወትና ክንነብር ክንማላለስ በኽብር እንደልን ተዳ ኮይና ካብታ ሓደ ኣብ ህይወትና ክብሪ አምላክ ተግልጽ መንገዲ ምስጋና አምልኾ መዝሙር እዩ ሪኹም ኩሉ ጊዜ መዝሙር ተለና አምልኾን ተሎባና ምስጋናን ተሎባና ኩሉ ጊዜ ክብሩ ኣብ ህይወትና ክበዝሕ ክርኢና መጽሐፍ ቅዱስ ካላይ ዜና መዋዕል ከምዚ ይብል ካብ ጥቕስ 11 ኮነ ድማ እቶም ካህናት ካብ መቅደስ ምስ ወጹ ብዘሉ እቶም ኣብኡ ዝነበሩ ካህናት ነነይናስ ክፍሊ ምዃኖም ከይጥምቱ ባዕሎም ተቀዲሶም ነበሩ እሞ እቶም ሌዋውያን ከዓ ካባታቶም መዛምራን ዝነበሩ ኩሎም አሳፍ ሄማን የዱታን ደቆምን አሕዋቶምን ከዓ ክዳን ጹሪ ልሕዝ እንጣጢዕ ለቢሶም ጸናጽል መሰንቆ በገናን ሒዞም ነቲ መሰዊኢ በወገን ምብራቅ ደወሉ ምሳታቶም ድማ መለኸት ዝነፍሑ 120 ካህናት ኮነኻ እቶም ነፋሕቲ መለኸትን መዛምራንን ንእግዚአብሔር በሓንሳ ከመስግኑን ክውድሱን ድምጾም ከም ናይ ሓደ ምስ አልዓሉ በመለኸትን በጸናጽልን በኻለ ዓይነት መሳርያ ሙዚቅን ንእግዚአብሔር ከመስግኑ ኢሎም ንሱ ሰናይ እሞ ምሕረቱ ንዘለዓለም ይነብር እናበሉ ድምጾም ምስ አልዓሉ ሽዑ ነቲ ቤት ወነቲ ቤት እግዚአብሔር ደበና መልኦ ነቲ ቤት እግዚአብሔር ደበና መልኦ ማአስ ሽዑ ከምልኹ ክዝምሩ ከመስግኑ በዘሎ ኩሉ መሳርሕ ሙዚክ ንእግዚአብሔር ክብርኹቡ ምጀመሩ ስለ ሰናይነቱ ንእግዚአብሔር ክውድስዎ ምጀመሩ ነቲ ቤት ክብሪ መሊእዎ ክብሪ እግዚአብሔር ነቲ ቤት አምላኽ መሊእዎ ስለ ዝነበረ እቶም ካህናት በምኽንያት እቲ ደበና ደው ኢሎም ከገልግሉ አይከኣሉን ሃሌሉያ ሪኹም አሕዋት ንእግዚአብሔር ስለ አምላኽነቱ ከነምልኾን ተጀሚርና ስለ ሰናይነቱ ከነመስግኖን ተጀሚርና ክብሪ ክንቦን ተጀሚርና ክንውድሶን ተጀሚርና ከናፍርና ንአምላኽ ዝኸውን ውዳሴ መስዋዕቲ እንተደኣ ኣለዎን ኮይኑ ኣብ ናይ እግዚአብሔር ክብሪ ህይወትና ክትመላለስ ክጅምርያ ክብሩ ኣብ ህይወትና ክንሪኦ ክንጅምሪና እግዚአብሔር ኣብ ህይወትና ክንሪኦ ክንጅምሪና ንሱ አማሌት እስራኤል ዝነብር አምላኽ ኣብ ትልዕል ዝበለ ምስጋና ዝነብር አምላኽ እተን ምስጋና ዝተላመዳ ከናፍር ንእግዚአብሔር ኣብ ህይወተን ይርያየን ካብታ ሓደ ናይ እግዚአብሔር ክብሪ በሓይል ህይወትና ክንሪኦ ንደልን ተዳ ኮይና ኩሉ ጊዜ ውሽጥና ምስጋና ክምላ ኣለዎ ዝማሬ ክምላ ኣለዎ ንጎይታ ክንምልኾለና ኣብ ምምላኽ ኣብ ምዝማር ኣብ ምስጋን ብመንፈስ እንዳተመላእካ ኣብ ክብሪ አምላኽ መመለላስ ኣሎ ስለዚ እቲ ዝዓበየ መንገዲ ናይ እግዚአብሔር ክብሪ ኣብ ህይወትና ንሪኤሉ ምስጋና አምልኾ ዝማሬ እዩ ምኽንያቱ ናብ ኣጾዱ ብውዳሴ እተው ይብል መጽሐፍ ቅዱስ ኣብ ኣፍደጌታቱ በምስጋና ይድብል ሪኹም ኣብ ናይ እግዚአብሔር ሓሳብ ብዘይ ምስጋና ብዘይ መዝሙር ብዘይ አምልኾ ኣይትበጽሕን ኢኻ ኩሉ ጊዜ ኣብ ናቱ ሓሳብ ኣብ ናቱ ክብሪ ዘብጽሐካ ኣፍ ደገ ኮይኑ ዘሳግረካ አምልኾ እዩ ምስጋና እዩ ስለዚ ንእግዚአብሔር ኩሉ ጊዜ አንጊህና ነምልኮ አንጊህና ነመስግኖ ስለ ሰናይነቱ ክብርና ሃቦ እግዚአብሔር ሰናይኻ ምሕረትካ ንዘለዓለም ይዳበልና ነመስግኖ ሰናይነቱ ስለ ዝጸገብና ነቲ ጸጊብናዮ ዘለና ሰናይነቱ በአፍና ንወድሶ ሰናይነቱ ምጽጋብና በአፍና ንዛረብ እስኻ ንዓይ ሰናይ ይኻብልዎ ንስኻ ንዓይ ብርሃን ይኻብልዎ ንእግዚአብሔር ባርኽዎ ወድስዎ ብልቢ ብውሽጢ በመንፈስ ንእግዚአብሔር ተቀነይሉ እንተ ደኣ ከምዚ ዓይነት ህይወት ኣለኩም ኮይኑ ብዘገርም መንገዲ ኣብ ናይ እግዚአብሔር ክብሪ ክትመላለሱ ከለኹም ንርእስኹም ክትረኽብዋ ኢኹም አምላኽ ሰማይ ሰናይ እዩ እግዚአብሔር ምሕረቱ ይውዳህን እዩ እግዚአብሔር ብርሃን እዩ ንሱ ፍጹም እዩ እሱ ካብኡ ሰናይ ባዘብል ሙሉእ ነገር ይዝወርድ ስለዚ ስለቲ ካብኡ ዝወርድ ጽቡቕ ነገር ስለቲ ሰናይ ፍቓዱ ስለቲ ሙሉእ ፍቓዱ ስለቲ ባዘብል ፍቓዱ ደኪምኩም ደካኪምኩም ንአምላኽ ክብሪ ምጽሉ ከናፍርኩም ኣብዚሕን መስዋዕቲ ይሰዋኣሉ ኣእዳውኩም ኣልዒልኩም መስዋዕቲ ሰውኡሉ ሽዑ ኣብ ክብሩ ክትመላለሱ ጀምሩ ኢኹም አሜን
ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلوهم بتحمل حقوسكم بزب تحت زلوا أدراشنا كونتاكت جورنا يهم سدلكم حاجز كن لخلكم هنا شالوم